መራሒ ቡርኪና ፋሶ ሽርዓ ንዝመሃሩ ተምሃሮ ናይ ሃገር እዚ ዝስዕብ ኢልዎም ኣብ ስዑድ ዓረብያ ተምሃሮ ሽርዓ ዝከታተሉ ዘሎ ተምሃሮ ቡርኪና ፋሶ ናብ ሃገሮም እንተተመሊሶም ብመንግስቲ ጽኑዕ ከም ዝጋጥሞም ናብ ሃገሮም እንተተመሊሶም ብመንግስቲ ጽኑዕ ምስራት ዜግነት ከም ዘጋጥሞም መራሕቲ እቲ ሃገር አጠንቂቁ ናይ ሽግግር መንግስቲ መራሒ ካፒቴን ኢብራሂም ትራኦሬ እቶም ተምሃሮ ናብ ሃገር ከይምለሱ መልእክቲ አመሓላሊፉ በመሰረት ዝሃቦ መብረሂ ንሱ በዓሉ ሰዓቢ እምነት እስልምና ምዃኑን ዝኾን ዜጋ ዝደልዩ ሃይማኖት ናይ ምኽታል መሰል ከም ዘለዎ አሰሚዑ ይኹን እምበር እቲ ሃገር ንልምዓት ዘድልያ ፍልጠት ቴክኖሎጂ ኣብ ክንዲ ምድላይ ሕጊ ሽርዓ መሪጾም ናብ ወፃኢ ብምኻዶም ኣብ ዘለዎ ክተርፉ ከም ዝግብኦም አረድዩ እዚ አካታኢ ውሳነ ትራኦሬ ነቲ ኣብ አፍሪካ ዘሎ ናይ ልምዓት ክፍተት ብዕቱብ ንምምላእ ዝዓለም ምዃኑ ሓይሉን ተንተንቲ ፖለቲካ የረድኡ በአንጻሩ ድማ አፍሪካ ብቁዓት ምሁራት ሃይማኖት ከም ዘድልይዋ ብምሕባር ነቲ ውሳነ ዝንቀፍ ወገናት ከም ዘለዎ በተወሳኺ ተገሊጹ ናትኩም ሪቶኸ እንታይ እዩ አፍሪካ ሃይማኖተኛ ዶ ቴክኖሎጂስት የድልያ እቲ ፍርሒ ቀቲልዎ ኣብ ህንዲ ዘጋጠመ ናይ ፈተና እንደራ ከመይ ኢሉ ናዕቢ ተምሃሮ ከም ዘበገሰ ኣብ ህንዲ ብሰንኪ ፈተና እንደራ ዝተለዓለ ቁጥዐ ብመናእሰያት ዝምራሕ ተቃውሞታት ነዳዲ ኮይኑ አሎ ስድራ ቤታት ነፍሲ قتلت تمهارو مسراز فتنا دحري مفساس فتنا يتححزو قلوبلاو نكولج بوتاتات نموحاس زقبر صبق صغطي زاقول ايو قدما مينستر مودي بسنكي زحمم مفساس فتحي قلطف فتحي كركب قال اتيو نيو دلها جوهان جنو احمد داباد حمل عيسان حموشتن هلتشن عسر شمونتن نحاده كابتم اب هندي أزيوم تورادرتي زخون فتناتات داغماي ناي موساد تصفى نودي عسر شعنت عمد الشيخ سانا أزيو أخفاي سلازنبرة قدمي حدا معالتي إزي فتنة أتي صاغتي كتصورو سلازي خالة زي كئل كوينو داغماي نفتنا أب كندي اتدالو أب صروي ورقاتي كرتا إلو صحفو هيوتا كم زوسدا سدرا يزاربو موت مستيكال اي ناي حكمنا كولج ماتوي فتناتات زوافرو تان تايتي تمهارو ورقت فتنا كم زفسسن مستقاهدو تراي داغماي موساد فتنا زقتمو نفس قتلت عن منجست قدامي مينستر نايرنديرا مودي تحتاتنت زتقلبو أشحات منيسايات سلفنياتات تكرات خوينوم ألو نمسراي ندادي سعود عربية إلاما زقبر ميسالات كم تودق منجتات حبيروم مخلخال عير كاب يمن زتونجافة كلت ميسالات كم زعقتهم منجتات حبيروم باكستان نزيادة زرب زوسده من قدي تدسس كم زلا منجتات يحبرو ترامب حيلتات أمريكا نتوساخي متقعتي تعصيومن تداليومن يبل تيران تمالي عربي أب كويت بحرين يوردانوس عراق نزركب مدبرات أمريكا متقعتي كم زفتصمت قليصة أتينسن واشنطن حمل عيسان حموشتن أب سعود عربية زركبو سرعتات مخلخال أير تمالي سنبت كاب يمن زوصو كلت باليستيك مسألات أب قيح بحري يانبو نزركبو مصريو ندادي إلاما كم زقبرو منجتات سأتتا غريك نيروتروس حبيروم سيفيلاوي مخلخال سعود عرب نيانبو حيالو حيال متنققتان كم زوصون دحرو دما اتي حدقا كم زحلفون قليسون نيرو سيفل مخلخال ندبوب أستات على 1,000 كيلومتر رحقت اتركب ودباويت كتما جيزان اون متنققتا اوصيا ألا ناب دوبو يمن قريبا قلطف وقعاوي صبصاب قدعات اي ترخبن اتي سرعات مخلخال بوتادراوي ابالات غريك كم زكايد اتم منجتات حبيروم غريك تحت قرصي صاويت اتي نقسنت نمحلاو زحجز سمم اب سعود عربيا كاب
2021 ጀሚሩ ኣብ ኣሜሪካ ተሰርሐት ፓትሪዮል ዝበሃል ናይ ምክልኻል ኣየር ባትሪ ኣብ ስዑድ ዓረብያ ኣዋፊራ ኣላ። ድሒሩ ብሰንበት ስርዓት ፓትሪዮት ግሪክ እውን ኣብ ዞባ ያንቡ ካብ የመን ዝተወንጨፈት ሰብ ኣልቦ ነፈርቲ ከም ዘውደቀት ምንጭታት ጸጥታ ግሪክ ሓቢሮ። መጥቃዕቲ ድሮን ይቅጽል ኣሎ። ብልጽግና ሰላም ከም ዘይደሊ ዘርኢ ጭብጥታት ትመርትኦ ካብ ቃላት ወጻኢ ብተግባር ብልጽግና እንታይ ይነግረና ኣሎ? ሓደ ኣካል ሰላም ከም ዝደሊ ብቃላቱ ዘይኮንስ ብተግባር እዩ ዝረጋገጽ። ትግራይ ንሰላም ክትብል ዓብይ ዋጋ ክትከፍል እንከላ ሰላም ብልጽግና ግን ብተግባር ሰላም ከም ዘይደሊ ዘርኢ ሓይሊ ጭብጥታት ኣለዎ። ነዞም ዝስዕቡ ክንዕዘብ ንኽእል። ዕጡቃት ዓፋር ምጥያሽ ስርዓት ብልጽግና ከምቲ ገረብ ባሕኽላ ዝበሃል ትግራይ ብተጋሩ ንምድኻም ቢልዮናት በጀት ሰሊኡ ብቅርሺ ዝዓደጎም ዕጡቃት ተጋሩ ኣብ ዓፋር ብምውዳብ ተደጋጋሚ ትንኮሳታትን ውግን ኣካይዱን ኣብ ምኽያድ ይርከብ። ስርዓት ብልጽግና ኣብ ዓፋር ተወዲቡ ዘሎ ብዋናን ብስም ሓይሊ ሰላም ደለይ ለውጢ ወዘተ ዝብሉ ስማት ዝሽቅጥ ብላዕላውነት ብኣዛዝቲ ሰራዊት ኢትዮጵያ ዝምራሕ ናይ እኒ ጻድቃንን ወዲ አንጥሩን ዕጡቃት ሓይሊ ናብ ትግራይ ክገብሮ ዝኽእል ዳግማይ ጀኖሳይዳዊ ወፍሪ ዋና ተወሳኢ ክኾነሉ እዩ ኣድልይዎ ዝርከብ። እዚ እናስራሕኻ ድዩ ደኣ ፌደራል መንግስቲ ናይ ሰላም ሃውያ ጌርካ እናሃለኻ ነቲ ውፅኢት ትግራይ ደለይቲ ኩናት ኣምሲልካ ፖለቲካዊ ክስራሕ ዝደለይ ዘሎ ክልከላታት ዝምልከት። መራሕቲ ፌደራል መንግስቲ ኮሎኔል ኣብይ ኣሕመድ ከምቲ ኣብ ፍቃዱ ልሳኑ ዝኾነ መራኸብቲ ማዕከናት እናቀረበ ካቢኔኡ ኣብ ዝኣኸበሉ ነእቲ ብምሕር ተንኮልን ቂምን ዝተመልአ ሰብእንኡ ከም ነፍሒቱ ሓቢኡ ንሱ ስርዓትን ህዝብን ትግራይ ሓዘንታት ክረብሕዎ ከም ዘደልዩ ዋላካ ክዘረብ ንሰምዖ እንተኾነ እቲ ሓቂ ግን ግደፍዎ ረብሓታትን ትግራይ ክረጋገጽ ምዃኑ ይኹን ዕድል እንተረኺቡን እንተተሳኺዑሉ እቲ ህዝቢ ትግራይ ብሓይሊ ንምድኻም ንምብርኻኽን ዘቐጸሎ ዘሎ ሰላሕታዊ ጆኖሳይድ ኣጠናኺሩ ምቕጻሉ ህዝቢ ትግራይ ፋሕብትን ኢሉ ክጠፍእ እዩ እንኮ ባህጉ። ናይዚ መርኣያ ድማ ንኣሰልጦ ልምዓታት ናብራ ህይወተይ ትግራይ ወሳኒ ዝኾነ ነዳዲ ባጀት ብምኽልኻል ህዝቢ ትግራይ ናይ ምንጽብራቕን ግልጺ ተግባራት ኣብ ምፍጻም ይርከብ። ካልኣይ ኮሎኔል ኣብይ ኣብ ዝሓለፉ ሰሙን ምስ ኣመራርሓ ሰራዊት ኣብ ዘካየዱ ዘተ ህዝቢ ትግራይ ክግዝኣለይ ኣይከኣለን ስልጣነይ ስግኣት ኮይኑ ቀፂሉ ኣሎ። ስለዚ ከም ኩርዳውያን ዘይኮነስ ካብ ኩርዳውያን ንላዕሊ በቲና መርበብ ኣልቦ ገይረ ከጥፎም ኣለኒ። መከላከያ እውን ብኡ ደረጃ ክዳለው ከም ዘለዎም ከም ዝነገሮም ኣብቲ ኣኼባ ዝተሳተፈ ተወለዲ ኦሮሞ ኮይኑ ጉዳይ ሃገር ዘጨንቆ ሓደ ኣመራርሓ ነዚ ሓበሬታ ዝሃበና ሰብ ሕሹኽ ከም ዘበሎ እዩ። ወታደራዊ ከበበን መጥቃዕትን ድሮን ፌደራል መንግስቲ ኣብ ልዕሊ ህዝቢ ትግራይ ዳግማይ ጆኖሳይድ ወረሪ ንምኽያድ ኣብ ዓፋር ክሳብ ምዕራብ ትግራይ ወታደራዊ እናጸግዐ ሰፊሕ ወታደራዊ ከበባ የካይድ ኣሎ። ብተወሳኺ እውን ደብዳብ ድሮን ካብ ምክያድ ክሳብ ኣብ ሚድያታት እናቀረብካ ምፍራሕን የካይድ ኣሎ። እሞ ፌደራል መንግስቲ እዚ እናገበረ ኣብ ዘለሉ እዋን ኮይንካ እዩ ትግራይ ደለይቲ ኩናት ፌደራል መንግስቲ ሃዋርያ ሰላም ጌርካ ብምኹሓሓል ንሕና ሰላም ኢና እንደሊ ትግራይ ኢድ ዓጻጺፋ ትቕመጥ ዝዓይነቱ መልእኽቲ ዝጓዋሕ ዘሎ ናይ ሚድያ ኩናት ፌደራል መንግስቲ ንሱ ዘዋፈሮም ቁጽራት መዓልታዊ ናብ ሚድያ እናቀረቡ ብወገናት ትግራይ ኩነታት ምድላውን ይግበር ከም ዘሎ ፌደራል ናብ ትግራይ ዳግማይ ኣትዩ ስርዓት ክኸብር ከም ዘለዎ ወዘተ ክሰብኽ ይውዕል ኣሎ። ብሓፈሻ እዚ ኩሉ እናገበረ ንትግራይ ደለይቲ ውግእ ምባሉ ፍጹም ተቐባልነት የብሉን። ሰላም ዘየድሊ መን ምዃኑ እቲ ተግባር ባዕሉ ይምስክር ኣሎ።